ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝቢ ፖሊስ፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝቢ ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ከምኡ እውን ሰሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። ብሬድዮ ሳትላይትን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ትቕንዩ? ድምፅኹም ድምፂ ፖሊስ ኤርትራ ንሎሚ እውን ከም ወትሩ ሓበርትን መሃርትን መደባታ ኣዋዲዳ እንሆ ትፍልም ኣላ። ኣብ ዜና ፖሊስ ንሓደጋታትን ኣስተምህሮ ፖሊስን፣ ንሳዕቤናት ፍትሕ ከምኡ እውን ንሰናይ ተግባር ብዝምልከት ዝተዳለዉ ክልተ ጽሑፋት ኣብ መደብ ምክልኻል ገበን፣ ኣብ መደብ ድሕነት ብዛዕባ ኣብ ክረምታዊ ልምዓት ተዋፊሮም ዘለዉ ተምሃሮ፣ ግጥምን ደርፍን እውን ከም ወትሩ ኣብ ግዚኡ ከነቕርብ ኢና። መደባትና ክሳብ ምዝዛም ብኣኽብሮት ክትከታተሉና ንዕድም። ፈለማ ዜና ፖሊስ። እዚ ድምፂ ፖሊስ ኤርትራ እዩ። ሰሙናዊ ዜና ፖሊስ ሒዘልኩም ቀሪበ ዘለኹ ሰናይ ተኪኤ ብቐንዲ ነጥብታቱ ክፍልም። ተጠቐምቲ ብሽግለታ ንሓደጋ ይቃልዑ ከም ዘለዉ ተገሊጹ። ህዝቢ ዝምድንኡ ምስ ፖሊስ ከደልድል ጻውዒት ቀሪቡ። ሞት ዘስዓበ ሓደጋ መኪና ኣጋጢሙ። ኣብ ዝሓለፈ ወርሒ ሰነ ልዕሊ 300 ሓደጋታት ትራፊክ ከም ዝተመዝገቡ ተገሊጹ። ኣርእስታት ኢኹም ክትከታተሉ ጸኒሕኩም፣ ዝርዝራቱ ይስዕብ። ኣብዘን ዝሓለፋ ኣዋርሕ ኣብ ልዕሊ ተጠቐምቲ ብሽግለታ ሞትን ማህሰይትን ዘውረዱ ሓደጋታት ከም ዘጋጠሙ ጸብጻብ ፖሊስ ትራፊክ ኤርትራ ኣመልኪቱ። ብዛዕባ እዚ ቤት ጽሕፈት ፖሊስ ትራፊክ ኤርትራ ንድምፂ ፖሊስ ኣብ ዝሃቦ ሓበሬታ፣ ብሰብ ብሽግለታ ዝረኣዩ ጉድለታት ብዙሓት እኳ እንተኾኑ፣ ብኹልኩል መስመር ምጉዓዝ፣ ልጓም ዘይብላ ብሽግለታ ምምራሕ፣ ካብ ክልተ ንላዕሊ ምውጣሕ፣ መንገዲ ሒዝካ ዘይምኻድ፣ ብጉጅለ ጎደና ምዕጻው ገለ ካብቶም ገኒኖም ዝረኣዩ ጉድለታት ምዃኖም ኣረዲኡ። ዝበዝሑ እቶም ኣብ ልዕሊ ተጠቐምቲ ብሽግለታ ዝወርዱ ሓደጋታት ኣብ ሰዓታት ምሸትን ወጋሕታን ምዃኖም፣ እዚ ዝኾነሉ መብራህቲ ዘይብላ ብሽግለታ ምምራሕን ኣብ ወጋሕታ ብመስተ ተሰኒፎም ዘሽከርክሩ መራሕቲ መካይን ምህላዎም እዩ። ኣብ መወዳእታ፣ ተጠቐምቲ ብሽግለታ ካብ ዘጋጥሞም ሓደጋ ንምድሓን ምልክታትን ሕግታትን ትራፊክ ኣኽቢሮም ክጓዓዙ ድሕነቶም ከውሕሱን ፖሊስ ትራፊክ ኤርትራ ኣዘኻኺሩ። ኣዘዝቲ መደበራት ፖሊስ ዞባ ደቡብ ህዝቢ ዝምድንኡ ምስ ፖሊስ ከደልድል ጻውዒት ኣቕሪቦም። እቶም ኣዘዝቲ ኣብ ዝሓለፈ ዓመት ኣብቲ ዞባ ብርክት ዝበሉ ገበናትን በደላትን ከም ዝተፈጸሙ ብምጥቃስ፣ ተዘውቲሮም ካብ ዝረኣዩ ገበናት ገበን ኣብ ልዕሊ ንብረትን ሃብትን፣ ማለት ስርቂ ካብ ገዛን ቀጽርን፣ ገዛ ሴርካ ስርቅን ከትርን ምዃኖም ገሊጾም። ብኻልእ መዳይ በደላት ከም ሰኺርካ ምዕግርጋርን ረበሻን እውን የጋጥሙ ምዃኖም ኣብሪሆም። እቶም ኣዘዝቲ ኣብ ሓበሬትኦም ዋላ እኳ ገበናትን በደላትን ከምኡውን ሓደጋታት ዝረኣዩ እንተኾኑ፣ ፖሊስ ዞባ ደቡብ ምስ መደበራቱን ንቑጣታቱን ገበን ንኸይፍጸም ንምክልኻል ለይቲ ምስ መዓልቲ ፓትሮል እናካየደ፣ ብዓብዩ ድማ ምስ ህዝቢ ዓይንን እዝንን ብምዃን ሳላ ዝዓየ ገበነኛታት ክተሓዙ ከም ዝኸኣሉ ሓቢሮም። ኣብ መወዳእታ ህዝቢ ዕማም ፖሊስ ዕማሙ ምዃኑ ተገንዚቡ ገበነኛታት ኣብ ምቅላዕን ገበን ኣብ ምክልኻልን ከም ወትሩ ምስ ፖሊስ ዘለዎ ምድግጋፍ ከሐይል ተላብዮም። ስዩም ኪዳነ ገብረ የሱስ፣ ዕድመ 69፣ ስራሕ መራሒ መኪና፣ ኣድራሻ ጎዳይፍ ዝኾነ፣ ብ1 ሓምለ 2019 ሰዓት 10 ቅድሚ ቀትሪ ዋንነት ቤት ማሕተም ሳቡር ዝኾነት መኪና ER 8 A 0665 መሪሑ ኣብ ጎደና ሰማእታት እናተጓዕዘ ኣብ ፊት ቤት ፍርዲ ዞባ ማእከል ክበጽሕ ብእግሩ ጽርግያ ዝቖርጽ ንዝነበረ ኣቶ ኣልኣሚን ዑስማን ኣልኣሚን ዕድመ 70 ዓመት ገጭዩ ናይ ሞት ጉድኣት ብምብጽሑ ከም ዝተኸሰሰ ፖሊስ ትራፊክ ዞባ ማእከል ሓቢሩ። ጠንቂ ናይቲ ሓደጋ ንኣጋር ቀዳምነት ዘይምሃብ ምዃኑ እቲ ዝመጻና ሓበሬታ ወሲኹ ኣረዲኡ። ተሽከርካሪት ኣብ ንመርሓሉ ግዜ ምሉእ ኣድህቦናን ኣቓልቦናን ኣብ እንጓዓዘሉ ዘለና መንገድን እንመርሓ ዘለና ተሽከርካሪትን ክኸውን ከም ዝግባእ ፖሊስ ትራፊክ ዞባ ማእከል ኣተሓሳሲቡ። ኣብ ቀዳማይ ርብዒ ናይዛ ሒዝናያ ዘለና ዓመት ካብ ዘጋጠሙ 1187 ሓደጋታት እቶም 104 ንኣጋር ቀዳምነት ካብ ዘይምሃብ ዘጋጥሙ ምንባሮም ጸብጻባት ፖሊስ ትራፊክ ኤርትራ ይጠቅስ። ኣብ ዝሓለፈ ወርሒ ሰነ ናይ 2019 ኣብ መላእ ሃገር 313 ሓደጋታት ትራፊክ ከም ዘጋጠመ ካብ ቤት ጽሕፈት ፖሊስ ትራፊክ ኤርትራ ዝተረኽበ ጸብጻብ ገሊጹ። ጠንቂ ሓደጋታት ከም ብዝሖም ዝተፈላለዩ ምንባሮም ዝጠቐሰ እቲ ጸብጻብ፣ ከም ሳዕቤኑ ሸውዓተ ሰባት ህይወቶም ክስእኑ እንከለዉ፣ ልዕሊ 280 ሰባት ድማ ከቢድን ቀሊልን ጉድኣት ከም ዝበጽሖም፣ ኣብ ንብረት ድማ ናይ ልዕሊ 2,800,000 ናቕፋ ዕንወት ከም ዝወረደ ገሊጹ። ሸለልትነት እቲ ቀንዲ ጠንቂ ጉድለታት ኮይኑ፣ ኣልኮላዊ መስተ ሰቲኻ ምምራሕ፣ ኣብ ኣንጎሎታትን ኩርባታትን ብናህሪ ክትጥወ ምፍታን፣ ርሕቀትካ ዘይምሕላው፣ ቀዳምነት ንዝግብኦ ቀዳምነት ዘይምሃብ፣ መምርሒ ፍቓድ ዘይብልካ ወይ ደረጃ መምርሒ ፍቓድካ ዘየፍቅደልካ ተሽከርካሪት ምምራሕ፣ ብዘይ ኣገባብ ክትቅድም ምፍታን፣ ሓበርቲ ታቤላታት ዝህብዎ መምርሒ ምጥሓስን ካልእን ምንባሮም እቲ ዝረኸብናዮ ሓበሬታ ወሲኹ ኣረዲኡ። ኣብ መወዳእታ፣ ፖሊስ ትራፊክ ኤርትራ መራሕቲ ተሽከርከርቲ ይኹኑ ኣጋር ተጓዓዝቲ ሕጊ ምኽባር ንድሕነቶም ምዃኑ ተገንዚቦም፣ ንሕጊ ምእዙዛት ኮይኖም መዓልታዊ ንጥፈታቶም ከሰላስሉ ከም ዝግባእ ኣዘኻኺሩ። ሰሙናዊ ዜና ፖሊስ ኣብዚ ተፈጺሙ ኣሎ። ምስ ዝተረፉ መደባት ድምጺ ፖሊስ ኤርትራ ክሓድገኩም። ሰላም። ብሰንኪ ፍትሕ ወለዶም ካብ ቤቶም ወጺኦም ቀይዲ በተኽ ኣካይዳ ዝኸዱ፣ ገበን ንምፍጻም ድሕር ዘይብሉ ቆልዑ ውሑዳት ኣይኮኑን። ነዚ ዝተዓዘበ ኤርምያስ ኣስፍሃ፣ ፍትሕ ዝያዳ ንቆልዑ እዩ ዝሃሲ ብዝብል ኣርእስቲ ዘዳለዎ መደብ ናባኹም። ፍትሕ ንቆልዑ እዩ ዝያዳ ዝሃሲ። ኣብዛ እንነብረላ ዓለም ደቂ ሰብ ብፍቕርን ስኒትን ንኽነብሩ ወትሩ ምስ በሃጉ እዮም። ነቲ ሓርጎጽጎጽ ዝኾነ ናይ ህይወት መሰናኽላት በዲሆም ጥጡሕ ናብራ ንኽምስርቱ ወትሩ ይጽዕሩ። ሓደ መስርሕ ናይ ህይወት ከኣ ደቂ ሰብ ማሕበራዊ ግዴትኦም ንምምላእ ተመርዕዮም ናብርኦም ይገብሩ። እቶም ክልተ ኣካል ሓደ ኣካል ንኽኾኑ ቃል ኪዳን ብዝኣተውዎ መሰረት ህይወቶም ይመርሑ። ነቶም ካብ ኣብራኽ ክልቲኦም ዝተወልዱ ደቆም ምክንኻንን ምሕብሓብን ድማ ግዴትኦም እዩ። ኣብ ሓዳር ኣብ መንጎ ተጻመድቲ ዘይምርድዳእ የጋጥም እዩ። ነዚ ከም ርዱእ ወሲድካ ብእዋኑ ክትፈትሖ ምብጋስ ተራ ናይ ክልቲኦም ተጻመድቲ ኣገዳሲ እዩ። ብኣንጻሩ ምስ ዝኸውን ግን ሳዕቤኑ ከቢድ ይኸውን። ክልተ ተጻመድቲ ንፍትሕ ከም ቀንዲ ፍታሕ ምስ ዝመርጹ ግን ቀንዲ ተሃሰይቲ እቶም ካብ ክልቲኦም ኣብራኽ ዝውለዱ ቆልዑ እዮም። ቆልዑ ፍቕሪ ናይ ወለዶም ምስ ዝሕረሞም ንጌጋታት ቁልዓት ይኾኑ። ከመይሲ ስነ ምግባር ኣብ ቤትካ ዝህነጽ ብናይ ወለዲ ሓልዮትን ኣልያን ዝኹስኮስን ነገር ስለ ዝኾነ። ገለ ቆልዑ ብሰንኪ ፍትሕ ወለዶም ካብ ቤቶም ምውጻእ ናጽነት ኮይኑ ስለ ዝስምዖም ነቲ ቀይዲ በተኽ ኣካይዳ ቅኑዕ መንገዲ ይመስሎም፣ ገበን ንምፍጻም ከኣ ድሕር ኣይብሉን። ኣብ መደበር ፖሊስ ጉጉያት ትሕቲ ዕድመ ዝረኸብክዎ ወዲ 14 ዓመት ቆልዓ ብተደጋጋሚ ጌጋታት ፈጺሙ ናብቲ መደበር ፖሊስ ከም ዝመላለስ እዮም ኣባላት እቲ መደበር ፖሊስ ሓቢሮምኒ። ንሱ ወዲ 11 ዓመት ከሎ ወለዱ ብፍትሕ ስለ ዝተፈላለዩ ምስ ኣዲኡ ከም ዝቕመጥ፣ ኣዲኡ ኸኣ ንሸቐጥን ልመናን ተዋፍሮ ከም ዝነበረት እዩ ገሊጹለይ። ኣብ ጎደና ውዒሉ ኣብ ጎደና ይሓድር። ድሕሪ ግዜ ምስ ከምኡ ዝኣመሰሉ ቆልዑ ተላልዩ። ሸቐጡ ገዲፉ ድማ ኣብ ስርቂ ካብ ጁባን መኪናን ተዋፊሩ ጸኒሑ። ብዝፈጸሞ ጌጋ ተኸሲሱ ኣብቲ መደበር ፖሊስ ግቡእ መኣረምታን ትምህርትን ይወሃቦ ኣሎ። ኣብ ሓደ ኣጋጣሚ ሓደ ማስቲካ፣ ሽጋራ ወዘተ እናበለ ክሽቅጥ ዝረኸብክዎ ቆልዓ እውን ስለምንታይ ሽጋራ፣ ማስቲካ ይሸይጥ ከም ዘሎ ምስ ተወከስክዎ ነደይ ክሕግዛ ክብል እዩ ብሓጺር መሊሱለይ። ኣቦኻኸ? ደጊመ ሕቶ ኣቕረብኩሉ። ወለደይ ስለ ዝተፋትሑ፣ ኣቦይ ከኣ ስለ ዘይሕግዘና፣ ኣብ ከምዚ ስራሕ ንኽሰርሕ ተገዲደ ይብል። እዚ ቖልዓ ኣብ ንኡስ ዕድሚኡ ተማሂሩ ኣብ ዝለዓለ ደረጃ ክበጽሕ ዝግብኦ፣ ፍቕሪ ወለዲ ተነፊግዎ፣ ሓላፍነት ተሸኪሙ፣ ፈቖዶ ባራት፣ ማስቲካ፣ ሽጋራ ክሸይጥ ዘተሓሳስብ እዩ። ወለዲ ነዞም ናይ ሎሚ ዕምባባ፣ ናይ ጽባሕ ፍረ ዝኾኑ ደቅና ብፍቕሪ ከነማምቖም እዩ ዝግባእ። ዝዘራእካዮ ኢኻ እትዓጽድ ከም ዝበሃል፣ ብኣግኡ ንደቅና ብስነ ምግባር ኮስኲስና ኣፍረይቲ ንክኾኑ ክንጽዕር ይግብኣና። ሳዕቤናት ፍትሕ፣ ስነ ኣእምሮኣውን ሞራላውን ቁጠባውን ሃስያ ኣብ ልዕሊ ቆልዑ ከቢድን ብቐሊሉ ዘይጠፍእ ስምብራትን የውርድ ኣሎ። ስለዚ፣ ጉዳይና ብፍትሕ ዘይኮነስ ብምርዳእ እዩ ክፍታሕ ዘለዎ። ነቶም ብሰንኪ ፍትሕ ፍቕሪ ወለዲ ዝተነፍጎም ቆልዑ ኸኣ ክንሕብሕቦምን ስነ ምግባር ክንምህሮምን ሓላፍነት ኩሉ እዩ። ወዲቑ ዝጸንሐ ንብረት ይኹን ገንዘብ ናይ ምርካብ ሰናይ ተግባር ብህጻናት፣ ሽማግለታትን መንእሰያትን ብጽቡቕ ይቕጽል ኣሎ። ሓበን የማነ ብዛዕባ ሰናይ ተግባር ኣመልኪታ ዘዳለወቶ ናባኹም። ሰናይ ተግባር፣ ንዝተጸገሙ ምሕጋዝ፣ ንዝተባእሱ ምዕራቕ፣ ንዓበይቲ ምኽባር፣ ሓደጋ ንዝወረዶም ሓገዝ ምሃብ፣ ንዝተጋገዩ ዓገብ ምባል፣ ዘይናትካ ዘይምላይ፣ ጠፊኡ ዝረኸብካዮ ናብ ዋንኡ ምምላስ፣ ወይ እውን ናብ መደበር ፖሊስ ምርካብ፣ ገለ ካብ መለለይና ዝኾኑ ሰናይ ተግባራት እዮም። ብፍላይ ወዲቑ ንዝጸንሓካ ናብ ፖሊስ ምርካብ፣ ካብ መዓልቲ ናብ መዓልቲ፣ ካብ ዓመት ናብ ዓመት ወሰኽ እናርኣዩ፣ ጾታ ከይፈለየ፣ ብዓበይቲ፣ ንኣሽቱን መንእሰያትን ትሕቲ ዕድመ ከይተረፉ ዝሳተፍዎ ዘለዉ ቅዱስ ተግባር እዩ። እቶም ገንዘብን ንብረትን ናብ መደበር ፖሊስ ዘረክቡ ሰባት፣ በቲ ዘይናትካ ናይ ዘይምላይ ባህሪ ተደሪኾም ከም ዝፍጽምዎ እዮም ዝገልጹ። ወዲ 18 ዓመት ዮናስ ሳምሶም፣ ተምሃሪ 11 ክፍሊ ኮይኑ፣ ሓደ ካብቶም ገንዘብ ረኺቦም ንፖሊስ ዘረከቡ እዩ። ብዛዕባ ዝረኸቦ ገንዘብ ክገልጽ እንከሎ፣ ምስ ኣዕሩኽተይ ንብረት ክገዝእ ተቋጺረ ናብኦም እየ ዝብገስ ነይረ። ኣብ መጸበዪ ኣውቶቡስ ከለኹ ቦርሳ ወዲቑ ርእየ ኣልዒለዮ። ነቲ ቦርሳ ምስ ከፈትኩዎ ገንዘብ ተጠቕሊሉ ርእየ። ጠፊኡ ንዝረኸብካዮ ንፖሊስ እዩ ዝርከብ ድማ ኢለ። ኣብ ጥቓ ገዛውትና ንዝርከብ መደበር ፖሊስ ኣረኪበዮ። ሰንበት ስለ ዝነበረ እቲ ሽዑ ዝጸንሓኒ ተረኛ ተቐቢሉ ኣብቲ ቦርሳ ዝጸንሖ 2300 ናቕፋ ምዃኑ ቆጺሩ ኣድራሻይ መዝጊቡ ዋንኡ ምስ ተረኽበ ክንጽውዓካ ኢና ኢሉ ኣፋንዩኒ። ድሕሪ ዝተወሰነ ደቓይቕ፣ ሳሙኤል ንጉሰ ገንዘብ ከም ዝጠፍኦ ንፖሊስ ከመልክት መጸ። ብልክዕ እኳ ኣበይ ከም ዘጥፍኦ ዘይዝክሮ እንተኾነ፣ ኣብቲ ቦርቶፊልዮ ሓጺር ስእሊ ናይ ወለዱን ኣዕሩኽቱን ከም ዘሎ ንፖሊስ ቃሉ ሂቡ። ናቱ ምዃኑ እውን ተረጋገጸ። ብመሰረት ዝሃቦ ኣድራሻ ኣረካቢ ተጸዊዑ ቀረበ። ኣብ ቅድሚ ፖሊስ ድማ ኣረካብን ዋና ገንዘብን ተማሳጊኖም ገንዘቡ ካብ ኢድ ፖሊስ ወሲድዎ። ወዲቑ ንዝረኸብዎ ንፖሊስ እንተ ኣረኪብናዮ ሕቶታት ክበዝሓና እዩ፣ እንታይ ገደሰና ዝብሉ ኣይሰኣኑን እዮም። ፖሊስ ግን ነቲ ከረክብ ኢሉ ዝመጸ ዝሓትዎ ሕቶታት ንምርግጋጽ እምበር ንኻልእ ኣይኮነን። ነቲ ሰናይ ተግባር ዝገብር ከኣ ምስጋንኡ ኣቕሪቡ ካልኦት ክኽተልዎን ክቕጽልዎን ከም ዘለዎም ኣመስጊኑ እዩ ዘፋንዎ። ካብኡ ሓሊፉ ረኺብና ስለ ዘብጻሕና፣ ሰናይ ተግባር ስለ ዝገበርና ንሕተተሉ ምኽንያት የለን። እቶም ከይሰሳዕና ንዝረኸብናዮ ነረክብ እሙናትን ምስጉናትን ኢና። ካልእ ኣብነት ምስ እንርኢ እውን፣ መራሒ ታክሲ መንእሰይ ቢንያም ሃብተ ኣብ መኪንኡ ወዲቑ ንዝረኸቦ 800 ናቕፋ ናብ ፖሊስ ኣረኪቡ። ዋና ክርከብ ስለ ዘይከኣለ ግን፣ እቲ ገንዘብ ንኣረካቢ ቢንያም ተረኪቡ። ንብረት ይኹን ካልእ ዝጠፍኦም ሰባት ኣብ ፖሊስ የመልክቱ፣ ንነዊሕ እዋናት ይጸንሑ እውን። ኣብ ፖሊስ ኣመልኪቶም ክነሶም ንብረቶም፣ ገንዘቦም ወይ እውን ሰነዳቶም ተረኺቡ ዶ ኣይተረኽበን ኣብ መደብራት ፖሊስ እናኸዱ ኣይከታተሉን እዮም። ገለ እውን ንብረት ይኹን ገንዘብ ጠፊእዎም ክነሱ ንፖሊስ ዘይሕብሩ ኣይተሳእኑን። እቲ ዝሓሸ ግን ምሕባርን ጉዳይካ ምክትታልን እዩ። በዚ ኣጋጣሚ ድምጺ ፖሊስ ኤርትራ ወዲቑ ንዝጸንሓካ ገንዘብ ይኹን ንብረት ናብ ፖሊስ ናይ ምርካብ ልምዲ ኩሉ ዜጋ ክስዕቦ፣ እቶም ረኺቦም ዝረኣየና የለን ኢሎም ኣብ ውልቃዊ ጥቕሞም ከብዕልዎ ዝፍትኑ ኸኣ ካብቶም ኣብነታውያን ዜጋታት ክመሃሩ ተዘኻኽር። ብምትሕብባር ማሕበር ድሕነት ትራፊክ ጽርግያን ፖሊስ ትራፊክ ዞባ ማእከልን ክስልጥኑ ዝጸንሑ ኣብ ክረምታዊ ልምዓት ኣብ ድሕነት ትራፊክ ጽርግያ ተዋፊሮም ዝሰርሑ ዘለዉ ተምሃሮ ዝሓለፈ ቅንያት ስልጠንኦም ዛዚሞም ተመሪቖም ነይሮም። ኣባላትና ተስፊት ገብረሚካኤልን ሽሻይ ቶማሶን ዘዳለውዎ ቀጺሉ ዝቐርብ መደብ እዩ። ዝኸበርኩም ተኸታተልትና፣ ኣብ ዝሓለፈ ሰሉስ 9 ሓምለ 2019 ኣብ ክረምታዊ ልምዓት ዝተዋፈሩ ተምሃሮ ብምትሕብባር ማሕበር ድሕነት ትራፊካዊ ጽርግያን ፖሊስ ትራፊክ ዞባ ማእከልን ዝተወደበ ኣብ መባእታዊ ትራፊካዊ ድሕነትን ሕግታቱን ዘተኮረ ኣስተምህሮ ተዋሂቡ ነይሩ። ነዚ ኣመልኪትና ምስ መምህራንን ሓለፍትን ዘካየድናዮ ቃለ መሕተት ከነስዕበልኩም ኢና። ሙሉእ ስመይ ሌተናል ኮሎኔል ታደሰ ብርሃነ ይበሃል። ኣዛዚ ፖሊስ ትራፊክ ዞባ ማእከል እየ። ዓመት ዓመት ዝካየድ መደብ እዩ። እዚ መደብ እዚ ኣብ እዋን ክረምቲ ዝካየድ ኮይኑ ምስ ሓፈሻዊ ክረምታዊ ማእቶት ተምሃሮ ተሳንዩ ዝኸይድ እዩ። ሰለስተ መሻርኽቲ ብምውሃድ ዝካየድ እዩ። ሃገራዊ ማሕበር ድሕነት ትራፊክ ጽርግያ፣ ሚኒስትሪ ትምህርቲ፣ ብፍላይ ከዓ ካልኣይ ደረጃ ኣብያተ ትምህርቲ ናይ ዞባ ማእከል፣ ፖሊስ ኤርትራ፣ ብፍላይ ከዓ ፖሊስ ትራፊክ ዞባ ማእከል እዮም። ሰለስቲኦም ተወሃሂዶም ነቲ መደብ ዘካይድዎ እዮም። ከምቲ ኩሉ ዓመት ዓመት ዝካየድ ክረምታዊ ማእቶት፣ እቶም ዝበዝሑ ተምሃሮ ኣብ ኣግራብ ምትካልን ምኹዓትን ምኹስኳስን ካልእ ዝተፈላለየ ናይ ትካላት ሰነዳት ኣብ ምትዕርራይን ክዋፈሩ ከለዉ፣ ገለ ክፋል ካብኣቶም ከዓ ናብ ድሕነት ትራፊክ ተመዲቦም ምስ ፖሊስ ትራፊክ ዞባ ማእከል ኮይኖም ናይ ሓደ ወርሒ ማእቶቶም ዘሕልፍዎ ኣለዉ ማለት እዮም። ነዚኦም ሕጂ ንሕና ቅድሚ ኣብ ጽርግያ ምውፅኦም ኩሉ እቲ መባእታዊ ድሕነት ትራፊክ ክፈልጡ ስለ ዘለዎም፣ መጀመርያ ቅድሚ ኣብ ስራሕ ምእታዎም ንድሕነቶም ዝያዳ ኣተኲሮም ኣብ ድሕነት ኣተኲርና ስለ ንሰርሕ፣ ናይ ሓደ ሰሙን ካብ ዕለት 2 ስጋብ ዕለት 9 2019፣ ወርሒ 7 2019 ናይ ሓደ ሰሙን መባእታ ስልጠና ናይ ትራፊክ ሂብናዮም ማለት እዩ። ስመይ መምህር ጀማል ስዒድ ኣማን ይበሃል። ሓላፍነተይ ኣብዚ ቤት ትምህርቲ ናይ ስነ መምህርና ወይ ከዓ ፔዳጎጂ ሓላፊ እየ። ኣብዚ ናይ ክረምታዊ ማእቶት ናይ ተምሃሮ ከዓኒ ኣተሓባባሪ እየ። ኮኦርዲኔተር ኮይነ ነቲ ስልጠና ናይ ትራፊካዊ ድሕነት ባዕለይ ዝቆፃፀሮ ማለት እዩ። ሽመይ ኤሊም ተኸስተ ይበሃል። ዕድመይ ድማ 15 እዩ። ዝመጻእኩሉ ቤት ትምህርቲ ድማ ካልኣይ ደረጃ ቤት ትምህርቲ ቀይሕ ባሕሪ ይበሃል። ኣብዚ ክንመሃረሉ ዝቐነና መባእታዊ ስልጠና ትራፊክ እዩ። ምንቅስቃስ ኣእዳው ነይሩ። ዝተፈላለየ ብዛዕባ ኣብ ጽርግያ ዝግበሩ ነገራት፣ ምንቅስቃስ ትራፊክ እንታይ ምዃኑ፣ ምልክታቶም፣ እንታይ ዝገበርዎ ጉድለታት እንታይ ክቕጽዑ ከም ዘለዎም፣ ዝተፈላለዩ ዓይነት ነገራት ከም ዘጋጥሙና፣ ንዓና ናትና ድሕነት ኣገዳስነት ከም ዘለዎ፣ ንሕና ድማ ኣብኡ ወፂና ዘለና ንኣገልግሎት ህዝቢ ምዃኑ፣ ቀንዲ ነገር ናቱ ከዓኒ ዲስፕሊን ክንገብር ከም ዘለና፣ ሰዓታትና ክነኽብር ከም ዘለና። ኩሉ ሰብ ድሕነት ህይወቱን ንብረቱን ይደሊ እዩ። ይኹን እምበር ድሕነት ህይወትን ንብረትን ከም ማና ስቕ ኢሉ ዘይኮነ፣ ኣብ ድሕነት ዝህሉ መረዳእታን ንቕሓትን ክብ ብምባልን ንሕግታት ትራፊክ ጽርግያ ብምኽባርን እዩ ዝርከብ። ተምሃሮ ክረምታዊ ልምዓት ንምንታይ ዕላማ እዮም ነዚ ስልጠና ወሲዶም? እንታይ ከ ክሰርሑ እዮም? ካብ ቃላቶምን ቃላት መምህራኖምን ንከታተል። ዕላምኡ ምስቲ ኣብ ትምህርቶም ዝመሃርዎ ብፍላይ ናይ ሜላ መነባብሮ ወይ ከዓ ላይፍ ስኪል ዝበሃል ትምህርቲ ተዛሚዱ ዝኸይድ እንድዩ። ግን ኣብ ክፍሊ ብቲዮሪ ክትመሃሮ ከለኻን ብግብሪ ክትሪኦ ከለኻ ይፈላለ። ሕጂ ብዝያዳ ነቲ ብቲዮሪ ዝተምሃርዎ ትምህርቲ ብግብሪ ሲ የድምቕዎ ኣለዎ ማለት እዩ። እዚ ከዓ ምስቲ ዕለታዊ ህይወቶም ተተሓሒዙ ስለ ዝኸይድ ድሕነት ንባዕሉ ሴኪሪቲ እንታይ ማለት እዩ? ድሕነት ትራፊክ ከኒ ብተግባር ክሰርሓሉ ከለኻ ነቲ ከባቢኦም ንሽማግለታት ድዩ ንቆልዑ ድዩ ኣብቲ ድሕነት ትራፊክ ዝያዳ ዘዋስእ ዕላማ እዩ ዘለዎ። ስለዚ ሲ ቅዱስ ስራሕ እዩ ናይ ብሓቂ። ምስቲ ትምህርቶም ዝኸይድ ዝኾነ ከዓ ስለ ዝኾነ እቶም ተምሃሮ እውን ዳርጋ ብተገዳስነት እዮም ተማሂሮም። እቲ ሓፈሻዊ ዕላማ ኣብ ድሕነት ትራፊክ ዘተኮረ ኮይኑ፣ ምስዚ ዘሎ ናይ ሓደጋታት ትራፊክ ህዝብና ነቲ ኣብ ጽርግያ ወጺኻ ብጽርግያ ክትከይድ ወይ ብጽርግያ ክትቆርጽ ዘይፈልጦን እዩ እኳ እንተዘይበልና፣ ዝያዳ ነቲ ፍልጠቱ ንምድራዕ እዞም ተምሃሮ እዚኣቶም ነቲ ሕብረተሰብ ኣብ ጽርግያ ኮይኖም ኣጋር ብመሳግራ ኣጋር ክሰግር ከም ዘለዎ፣ ኣጋር ብመገዲ ኣጋር ማርሻበዲ ክኸይድ ከም ዘለዎ ዝምህሩን ኣርኣያ ኮይኖም ኣብኡ ንዓበይትን ንሽማግለታት ንናእሽቱ ኣሕዋቶም ንስንኩላን ዓይነ ስውራን ከምዚኦም ዝኣመሰሉ ኣብቲ ጽርግያ ከሰጋግሩ እዮም ማለት እዩ። ዝተዋህቦ ስልጠና መባእታ ኮይኑ፣ ሓፈሻዊ ምንቅስቓስ ናይ ኢድ ትራፊክ እንታይ ማለት እዩ፣ ጽርግያን ተጠቀምቲ ጽርግያን ተሽከርከርቲ ዝበሃላ መካይን ምስ ዘለወን ናይ ሕጂ ምስ ኮዳተን ኣብ ጽርግያ ወጺኻ ነቲ ተጠቀምቲ ጽርግያ ከተሰጋግር ከለኻ ትጥቀመሉ ዝግባኣካ ኣገባብ ወይ ሜላታት። መጀመርያ ድሕነትካ ከተረጋግጽ ስለ ዘለካ፣ ተምሃሮ ድሕነቶም ኣረጋጊጾም ኣብቲ ንጥፈታት ክዋስኡ ከም ዘለዎም ምግባር እዩ። ልዕሊ ኩሉ ከዓ ዲሲፕሊን ወይ ስነ ስርዓት፣ ስነ ምግባር ኣብቲ ሕብረተሰብ ኣብ ጽርግያ ወፂኦም ኩሉ ስለ ዝሪኦም፣ ዝለዓለ ስነ ስርዓትን ዲሲፕሊንን ክህልዎም ከም ዘለዎ እዩ እቲ ቀንዲ ማለት እዩ። ሕጂ እዞም ቆልዑ እዚኦም ናይ ብሓቂ ንፉዓት፣ ትኩራት፣ ኣብ ዝሃብካዮም ትምህርቲ ዝቕበሉ ስለ ዝኾኑ፣ እቲ ሂብናዮም ዘለና ትምህርቲ ንዕኦም ጥራይ ዘይኮነ ንኩሉ መዘንኦም፣ ንከባቢኦም፣ ንስድርኦም እውን ከገልግል እዩ። እዚ ጥራይ ዘይኮነ ኣብ ጽርግያ ወፂኦም ነዚ ዝበሃል ዘሎ ኣብ ድሕነት ትራፊክ ዘተኮረ ከም መርኣያ ኮይኖም፣ ከም መሪሕ ኮይኖም ኣብኡ ተዘርጊሖም ክረአ ከለዉ እቲ ሕብረተሰብ ብግቡእ እንታይ ይሰርሑ ከም ዘለዉ፣ ንምንታይ እዮም ኣብዚ ተዘርጊሖም ሓቲቱ ክፈልጥ ስለ ዝኾነ ነቲ ዘለዎ ፍልጠት ኣብ ጽርግያ ዝያዳ ክድርዓሉ እዩ። ብዝበለጸ እውን ነቶም ንኣሽቱ ምስ ረኣየ ከዓ ነቲ ስራሕ ብዝለዓለ ደረጃ ክሪኦ እዩ። ኣብቲ ድሕነት ትራፊክ ኣተኪሩ ከዓ ዝያዳ ፍልጠቱ ክዕቢ ክፅዕር እዩ ማለት እዩ። እዚ እቲ ቀንዲ ዕላማ፣ እቲ ተሓሳስባስ እሱ እዩ፣ ነቲ ሕብረተሰብ ንምምሃር እዩ ማለት እዩ። ኣብ ጽርግያ ወፂና ነቶም ህዝቢ ክነገልግል፣ ብኸመይ መንገዲ ድማ እቶም ህዝቢ ብዘብራ ክሮስ ላይን ክሰግሩ ከም ዘለዎም ንድሕነቶም ተባሂሉ ማለት እዩ። እቶም ትራፊክ ወይ ከዓ ኣብ ተሽከርከርቲ ድማ ከምዚ ሕጊ ክጥሕሱ ከም ዘይብሎምን ንህዝቦም ሲ ሓደጋ ዘምፅእ ነገራት ክገብሩ ከም ዘይብሎምን ብሕጊ ተማዚዞም ክኸዱ ከም ዘለዎም። ሕልፍ ሕልፍ ኢልካ ብገለ ዘይሓላፍነታውያን መራሕቲ ተሽከርከርቲ ቆልዑ እዮም ካብ ዝብል ንዕቀት ብዝብገስ ደው ክብሉ ምልክት ኣብ ዝገብሩሉ ግዜ ጥሒሶሞም ይኸዱን ክሳብ ካብ መኪና ወሪዶም ዘፈራርሕዎም ኣይሰኣኑን እዮም። ነዚ ኣመልኪቱ ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ከምዚ ይብል። ይተሓዝ እዩ። እቲ ዝበዝሐ ኣብ መጠንቀቕታ እኳ ንሓልፍ ተኾና፣ እዞም ቆልዑ እዚኦም ቆልዑ ኢሉ እንተ ደኣ ንዒቕዎም፣ እታ ታርጋ ማኪና እዮም ዝጽሕፉ። ምስኦም ኣይዛረቡን እዮም። ምስኦም ኣሽከርከርቲ ዝኾነ ዘረባ የብሎምን። ታርጋ ማኪና ጽሒፎም ንፖሊስ ትራፊክ ከረክቡ እዮም። ልዕሊ ኩሉ ግን ኣብ ልዕሊኦም ንዕቐትን ካልእ ማልን ዝገብር ኣሽከርካሪ ተልዩ፣ ኣብቲ ከባቢ ዘለዉ ኣባላት ፖሊስ ትራፊክ፣ ኣጋር ይኹን ሞተረኛታት ብምልኦም ምስኦም ኮይኖም ክሰርሑ ስለ ዝኾኑ ዝኾነ ሽግር የለን። ብሓፈሻ ግን እቲ መጀመርያ እቲ ዘለና ነዞም ደቅና እዚኣቶም ከነተባብዖምን ክንሕግዞምን ከም ዘለና እዩ። ብዝተረፈ ግን ቆልዑ ኢልና ክንዕቆም ከም ዘይብልና፣ ክቆፅዑና ምዃኖም ክንፈልጥ ክንክእል ኣለና። እሶም ታርጋ እዮም ዝሕዙ። ታርጋ ሒዞም ከዓ ናብ ፖሊስ ትራፊክ ከረክቡ እዮም። ድሕሪኡ እዞም ኣሽከርከርቲ እዚኣቶም ክቆፅዑ እዮም ማለት እዩ። ኣብ መወዳእታ ናብ ህዝቢ ዘተኮረ ለበዋ ኣመሓላሊፎም ኣለዉ። ህዝቢ እዞም ተምሃሮ ወፂኦምሉ ዘለዉ ዕላማ ተገንዚቡ ክተሓባበሮም ኣብ ለበዎም ጠቒሶም ኣለዉ። ካብ ቃላቶም። እወ፣ ናይ ሓባር ጉዳይ እንድዩ እዚ። ሓደ እቶም ቆልዑ ብዕድመ ዋላ ንኣሽቱ እንተኾኑ፣ ዝያዳ ነቲ ትምህርቲ ኣብሲሎሞ፣ ተማሂሮሞ ስለ ዘለዉ፣ ብዓይኒ ንኣሽቱ እዮም ወይ ከዓ ብዓይኒ ንዕቐትሲ ክሪኦም የብሉን ሕብረተሰብና። ካልኣይ፣ ተስፋ እውን ንባዕሉ ሞራል ክህቦም ከም ዘለዎም በዚ ኣጋጣሚ ነቲ ዝያዳ ሕብረተሰብና ከዓኒ ለበዋ የመሓላልፍ። ሕጂ እቲ መሰረቱ ንሕና እዞም ቆልዑ እዚኦም ከምዚ ቀዲመ ክጠቕሶ ዝጸናሕኩ፣ ኣብ ድሕነት ትራፊክ ዘተኮረ ስራሕ ስለ ዝሰርሑ ቀዳምነት ንሕና ንሰርሖ ህይወቶም እዩ ወይ ድሕነቶም እዩ። ካብኦም ዝኾነ ሓደጋ ከጋጥሞም ከም ዘይብሉ፣ መጀመርያ እቶም ኣለይቲ ሓላፍነት ንስከም እዩ። ብድሕሪኡ እውን ኩሉ እቲ ሕብረተሰብ፣ ኩሉ ህዝቢ፣ ንዕኦም ክሕግዞምን ክተሓባበሮምን ደቁ ስለ ዝኾኑ፣ ኣብ ጽርግያ እውን ዝኾነ ሓደጋ ከይገጥሞም፣ ኩሉ ህዝቢ ክተሓባበሮም ከም ዘለዎ፣ ከተባብዖም ከም ዘለዎ፣ ብፍላይ ኣሽከርከርቲ፣ ብሕቲ ሕጋዊ መንገዲ ፊስካ ኣብ ዝነፍሕሉ እዋን ብግቡእ ከኽብሮምን ክተሓባበሮምን ከም ዘለዎ፣ ዋላ ኣብቲ ትምህርቶም እውን፣ ኣብቲ መባእታ ትምህርቶም እውን፣ ኣሽከርከርቲ ምስ ዝጋገዩ ክእርምዎም ምዃኖም፣ ካብ መእረምቲ ሓሊፎም እውን ክቆጽዑ ምዃኖም ተሓቢሮም ስለ ዘለዉ፣ ኣሽከርከርቲ ነዞም ንኣሽቱ ኢሎም ቆልዑ ኢሎም ከይንዕቅዎም፣ ኣብ መወዳእታ ግዳይ መቕጻዕቲ ከይኮኑ እውን፣ ኣሽከርከርቲ ብፍላይ ነዞም ተምሃሮ እዚኦም ብዝለዓለ ደረጃ ክሕግዝዎምን ክተሓባበርዎምን ከም ዘለዎም ጥራይ ኢና ዝያዳ ንላቦ ማለት እዩ። ኣብ መወዳእታ ኣነ ናብ ሕብረተሰብ ከመሓላልፎ ዝደሊ፣ ንዓና ኣብ ስራሕና ክድግፉና፣ ከምዚ ምሻሎ ቆልዑት ኢሎም ከይንዕቁና፣ እሶም ድማ ንድሕነቶም ምዃኑ ተረዲኦም ብዜብራ ተማእዚዞም ክሰግሩ ከም ዘለዎም። ተመስገን ትኩእ ናይ ለባማት ስርሒ ብዝብል ንጠንቅታት ፍትሕ ኣመልኪቱ ዘዳለዋ ግጥሚ ንከታተል። ናይ ለባማት ሕሰቢ፣ ሕሰቢ። ይሕደጋ፣ ይሕደጋ። ፍትሕ ኣይፋል ፍታሕ፣ ሕሰቢ ናይ ጽባሕ። ብምትህልላኽ ካብ ፋሕፋሕ ሰፋሕፋሕ፣ ሰሚልካ ካብ ምጽዳፍ፣ ሓዳር ምእታው ንፋስ፣ ናብ ልብኻ ምምላስ ይሓይሽ ይቕረ ፍታሕ። እከይ ምኽሪ ማመት ሰሚዕካ ደልሃመት፣ ተማቒልካ ንብረት ድሕሪ ፊዕ ፊዕ ሓነግ፣ ምስ ውሽማ ህይወት ውርደት እምበር ሕስረት፣ ይትረፍ መቐረት ዘይብሉ እኳ ክብረት። ብሮቢዮ ንስኺ ሕደጋ ጽብቕትስ፣ ምስ ሕደጎ ሃብቱ፣ ውዳሰታት ኮንቱ፣ ትዕቢት ኣቐኔቶ፣ ሕልና ዓሚቱ፣ ምስ ቅለት መለቱ፣ ናብ ዝሙት ጎቲቱ ሲኦል እዩ ዘእቱ። ጣጣ ቀለብ ቆልዓ፣ ሃብ ኣይህብን ንዓ፣ ጸርፍን ቅዓን ቅዓ፣ ዘይስሙዕ ዘስምዓ፣ ወርሒ ዘየብልዓ፣ ዓመት ዘራግጻ፣ በረከት ዘጥፍኣ፣ ንኹሉ እየን ወጽዓ። ካብ ኩሉ ይዋዮም ቶም ቆልዑ፣ ክልተ ገጽ ክሪኡ፣ ክበኽዩ ክነብዑ፣ ኣዒንቶም ቆሊዑ፣ ኣእጋሮም ነቒዑ፣ ክዳኖም ቆርቢዑ፣ ሞራሎም ወዲቑ፣ ከብዲዮም ዝበልዑ። ኣዳኖኺ ዛህራ ዘይግበር ጌራ፣ ስድራ ኣነዊራ በቲና ሓዳራ፣ ደቃ ደርብያ ዘሊላ ዘሊላ፣ ፈኺሳ ሓሲራ ዕጽፍያ ኸሲራ። ሕደጋ ከምኣ ከይትሓሪ ካብዚ ተማሃሪ፣ ኪዳንኪ ኣኽብሪ ደቅኺ ኣይተቑርሪ፣ ሸማሚትኪ ዓቕሊ ናብራኺ ግበሪ፣ ኧረ ፍትሕ ነውሪ ምዃኑ ዘክሪ። በዲሉኒ ጥራይ ገዲፍኪ ሑሕ ዋይ ዋይ፣ ኣይረኸብክን ሰብኣይ ንዝብሉኺ ባይ ባይ ኢልኪ፣ ይሕደጎ ንዓይ ገዲፉ ናብ ለታይ፣ ሎኽሎኽ ዘብሎ እንታይ ኣበይ እቲ ጌጋይ? ነብስኺ ብምሕታት ኣሪምኪ ጉድለታት፣ እንተላይ ናይ ዓራት ባህግታት ድሌታት፣ ምምላእ ብብቕዓት ሰብኣይኪ ብስርዓት፣ መሓዚ መንፍዓት ብዘተ ብህድኣት፣ ቆልዑኻ ምእካብ ስራሕ ናይ ለባማት። ክቡራትን ክቡራን ተኸታተልትና፣ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ዝመጽእ ሰሙን ብኻልእ ትሕዝቶ መደባት ክንራኸብ ኢና። ምሳኹም ዝጸናሕና ኣዳለውትን ኣቕረብትን ንርኣያ ተኽለ ኣንዋር፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሓበን የማነ፣ ሰናይ ተኪኤ፣ ሙሴ ኪዳነ፣ ሽሻይ ተመልሶ፣ ቴክኒሻን ኣቤል ኣብርሃም ብምዃን ኢና። ሰላም ቅነ። ቀትሪ ለይትን ከይሰልከዮ ኣብ ዓርማ ምልክቱ ሰላም ንኽሰፍን። ንኽሰፍን፣ ሕጊ ንኽነግስ፣ ኢድን ጓንትን ህዝብን።